ዝኸበርኩም ዕዱማት ኣጋይሽ፣ ዝኸበርክንን ዝኸበርኩምን ተሳተፍቲ በዓል፣ ሰላም፣ ከመይ ትኾኑ? ኣቐዲመ ኣብዚ በዓል እዚ ንምስታፍ ንዝተገብረለይ ዕድመ ብልቢ ኣመስግን። ኣስዒበ ስለቲ ኣብ መጀመርያ ናይ ሰሙን እዚ ዝተኻየደ ሓድነታዊ ጉባኤኹም ዮሃና እብል። ብተወሳኺ እዚ ፈስቲቫልኩም ዕውት ክኸውን እትምነ። ፖለቲካዊ ቃልስና ነዚ ኣብዚ ቀረባ እዋን እናዓበየ ክመጽእ ዝጸንሐ፣ ቅድሚ ሕጂ እውን፣ ኣብ ቅድሚ እዚኣ እውን ክንጭርሓሉ ዝጸናሕና ማዕበል ናይ ይኣክል ንምልኪ፣ ነቲ ኣወንታዊ መዳያቱ እናኣሓየልና፣ ነቲ ኣሉታዊ መዳያቱ ብምእላይ፣ ቅኑዕ ሃገራዊ መኣዝን ምትሓዝ፣ ሙሉእ ዓቕሚ ደሞክራስያዊ ተቓውሞ ኣንጻር ምልካዊ ስርዓት ንምቕናዕ ምጽዓር ቀንዲ እዋናዊ ዕማም ናይዚ ሃገራዊ ሓይሊ እዩ። ብዛዕባ ህሉው ኩነታት ሃገርና ኩላትና በብመንገድና እንረኽቦ ሓበሬታን እነዋህልሎ ኣፍልጦን ስለ ዘሎ፣ ኣብዚ ኣጋጣሚ እዚ ናይ ሓባር መረዳእታ ንምትሓዝ ክሕግዝ ዝኽእል ሓጺር ሓፈሻዊ መግለጺ ናይ ሓደ፣ እዋናዊ ሃለዋት ሃገርናን ህዝብናን፣ ክልተ፣ ቀንዲ ብድሆታት ሃገራዊ ቃልስና፣ ሰለስተ፣ ገምጋም ውጽኢት ሕዳሰ ምሕዝነት ኤርትራን ኢትዮጵያን ከቕርብ እየ። ንእዋናዊ ሃለዋት ሃገርናን ህዝብናን ብዝምልከት፣ ኤርትራ ሃገርና ናጽነት ተጎናጺፋ ከተብቅዕ፣ ህዝብና ግዳይ ጨኳኒ ስርዓት ኮይኑ ይሳቐ ኣሎ። ኣብ ውሽጢ ሃገር ይኹን ኣብ ስደት ኣብ ኣዝዩ ሕማቕ ኩነታት ይርከብ። ኤርትራዊ ኣብ ገዛእ ሃገሩ ተረጊጹ፣ ምጾታት ናይ ጃምላዊ ስደት ኣጋጢምዎ፣ ዝከላኸለሉ፣ ዝሓልየሉ፣ ዝጣበቐሉ መንግስቲ ስለ ዘይብሉ፣ ፈቐዶ ይሕረድ፣ ይቕተል፣ ይጥሕል ኣሎ። ሃገር ባዲማ፣ ቀጻልነታ ኣብ ሓደጋ ወዲቑ ኣሎ። ኣብ ዓለምና ሎሚ ኤርትራዊ መርኣያ ናይ መወዳእታ ዝሰኣነ ወጽዓ፣ ስደት፣ ውርደት ኮይኑ። ሎሚ 28 ዓመታት ድሕሪ ናጽነት፣ መነባብሮ ህዝብና ኣብ ከተማታት ኮነ ኣብ ገጠራት፣ ካብ ምዝዛም ባዕዳዊ መግዛእቲ ኢጣልያ ኣትሒዙ ኣብቲ ዝኸፍአ ደረጃ ምህላዉ ኣዝዩ ዘጉሂ ተርእዮ እዩ። ኤርትራ ሎሚ ብስብርባር ናይ ዘይተማልአ ትጽቢታት፣ ናይ ዝተጠልመ መብጽዓታት፣ ናይ ዝበነነ ተስፋታት ሓርነት፣ ፍትሕን ግስጋሰን ወዚላ ትርከብ። ህዝቢ ኤርትራ ብሓለንጊ ምልካዊ ስርዓት ይግረፍ፣ ብኣደራዕ ጭቆናን ዓመጽን ይሳቐ፣ መንእሰያትና ፈቐድኡ ይፈልሱን ይግፍዑን ኣለዉ። እቲ ዝኾነ ጽቡቕ ናይ ኤርትራን ናይ ኤርትራውያንን ክርኢ ዘይደሊ ሓሳድ ስርዓት፣ ብግብሪ ሃገር የዕኑ፣ ንኹሉ ዜጋ ብኣልማማ ይደቁስ፣ ይጭፍልቕ፣ ይዕፍን ኣሎ። እዚ ዓመጸኛ ስርዓት እዚ ብፍሉይ ዝውክሎ፣ ብፍሉይ ዝሕብሕቦ ወይ ብፍሉይ ዘጥቅዖ ክፋል ህዝብና ይኾነ ሕብረተሰብና የለን። ክንዲ ዝኾነ፣ ኩሉ ኤርትራዊ ብሓባር ተቓሊሱ ክኣልዮ ይግባእ። ቀጻሊ ህላወ ሃገርን ድሕነት ህዝብን ሎሚ ለውጥን ደሞክራስያዊ ስግግርን ይጠልብ። ንሓደ መቓቒሉ ዝገዝእ ዓመጸኛ ስርዓት ምልዋጥ ግን ቀሊል ኣይኮነን። ኪኖ ለውጢ፣ ፖለቲካዊ ስግግር ናብ ቅዋማዊ መንግስቲ ዝበርትዐን ዝጸንከረን ዕማም ምዃኑ ምግንዛብ የድሊ። ኣድማዒ ለውጥን ርጉእ ስግግርን ምፍጻም ለባም ኣተሓሕዛን ጥንቁቕ ምቅርራብን ዝሓትት ጉዳይ እዩ። እቲ ኣሰጋጋሪ ፖለቲካዊ መስርሕ ኣብ ሓደ እዋን ለውጥን ቀጻልነትን ዝሓቖፈ ክኸውን ኣለዎ። ብሓደ መዳዩ ለውጢ ናይቲ ምልካዊ ስርዓት ዘበስር፣ በቲ ካልእ ድማ ቀጻልነት ርጉእ ሰላም ዘረጋግጽ። እቲ ዘድሊ ለውጢ ወይ እቲ ዝድለ ለውጢ ኣብ ከርሲ ኤርትራ በቒሉ ክስስን፣ ብኤርትራዊ ውሳኔን ጻዕርን ክፍጸም፣ ሃገራዊ ድሕነትን ማሕበራዊ ርግኣትን ከውሕስ ኣለዎ። ኩሉ ሃገራዊ ነቲ ኣብ መንጎ ሃገረ ኤርትራን መንግስቲ ኤርትራን ዘሎ ፍልልይ መምዩ ከለሊ፣ ኣብ ኩሉ ንሃገረ ኤርትራ ዝምልከት ዞባውን ኣህጉራውን ጉዳያት ንረብሓ ሃገርን ህዝብን ክጣበቕ፣ ነቲ ስርዓት ከቃልዕ ይግባእ። ክንዲ ዝኾነ፣ ነቲ ውህደት መሳርዕ ሃገራዊ ቃልስና ዝዘርግ ጉጅላዊ፣ ወገናዊ፣ ሃሱሳዊ ተግባራት ኮነ፣ ዋንነት ውሳኔናን ናጽነት ሜላናን ዝትንክፍ ውሽጣዊ ተጻብኦ ይኹን ግዳማዊ ምትእትታው ብትሪ ክንምክት ይግባእ። ብተወሳኺ፣ ግዳማዊ ፖለቲካዊ ተቓውሞ መመላእታ ዘቤታዊ ተቓውሞ እምበር፣ መተካእታ ስርዓት ህግደፍ ክኸውን ከም ዘይክእል ምግንዛብ ኣዝዩ ኣገዳሲ እመስለኒ። ካብዚ ቀጺለ ናብቲ ቀንዲ መጻኢ ብድሆታትና ክሰግር እየ። ኣብቲ ክትዕ ከነስፍሖን ብዝያዳ ከነዕምቖን ስለ እንኽእል፣ ሓጽር ሓጽር ኣቢለ ጥራይ ክጠቅስ እየ። ሓደ፣ ምትካል ቅዋማዊ ስርዓት። ክልተ፣ ምልቃቕ ፖለቲካዊ እሱራትን ብዘይ ሕጋዊ ኣገባብ ዝተቐየዱ ዜጋታትን። ሰለስተ፣ ምትዕርራይ መደብ ሃገራዊ ኣገልግሎት። ኣርባዕተ፣ ምምላስ ስደተኛታት። ሓሙሽተ፣ ምርግጋጽ ድሕነት፣ ሰላምን ርግኣትን ሃገር። ሽዱሽተ፣ ምስልሳል ኣሰጋጋሪ ፍትሕን ሃገራዊ ዕርቅን። ሸውዓተ፣ ዳግመ ስርርዕ ጸጥታዊ ትካላት። ሸሞንተ፣ ምህናጽ ሃገርን መንግስትን። ካብዚ ቀጺለ ናብቲ ገምጋም ውጽኢት ሕዳሰ ምሕዝነት ኤርትራን ኢትዮጵያን ክኣቱ እየ። ኩላትና ከም እንዝክሮ፣ ዓሚ ከምዚ ሎሚ ኣብ ዞባና ሰለስተ ሃንደበታዊ ፍጻሜታት ተኸሲቶም። ሓደ፣ ሕዳሰ ምሕዝነት ኤርትራን ኢትዮጵያን። ክልተ፣ ምልዓል እገዳ ሕቡራት ሃገራት ኣብ ልዕሊ ኤርትራ። ሰለስተ፣ ምፍራም ስሉሳዊ ስምምዕ ኢትዮጵያ፣ ኤርትራን ሶማልያን። ሽዑ እቲ ኣብ መንጎ ኤርትራን ኢትዮጵያን ዝጸንሐ መሪር ተጻብኦ ኣብቂዑ፣ መስርሕ ምሕዋይ ቁስሊ ናይቲ ኣዕናዊ ዶባዊ ኲናትን ሳዕቤናቱን ክጅመር፣ ዕርቂ ናይ ክልቲኤን ሃገራት ድማ ዞባዊ ሰላም፣ ጸጥታን ርግኣትን ከተባብዕ ዓቢ ተስፋን ትጽቢትን ተገይሩሉ ነይሩ። ኮይኑ ግን፣ ሕዳሰ ምሕዝነት ኤርትራን ኢትዮጵያን ወርወርታ ጸሓይ መሲሉ ተሪፉ። ሕቶ ዶብ ኣይተፈትሐን፣ ኣብ ባይታ እውን ኣይተመልከተን። ሰራዊት ኢትዮጵያ ካብቲ ጎቢጡ ዝሓዞ ልዑላዊ መሬት ኤርትራ ኣይወጸን። እተን ኣብ ዶባት ክልቲኡ ሃገራት ብዓጀባ ዝተኸፍታ መተሓላለፊታት ብሃንደበት ተዓጽየን። ሓባራዊ እዋጅ ሰላምን ምሕዝነትን ኤርትራን ኢትዮጵያን፣ ስሉሳዊ ስምምዕ ኤርትራ፣ ኢትዮጵያን ሶማልያን ቀለም ኣብ ወረቐት ጥራይ ኮይኑ ተሪፉ። ምስዚ ኩሉ ዘቤታውን ግዳማውን ብድሆታት፣ ግዜ ምሳና ከም ዘየለ ተገንዚብና፣ ቅኑዕ መኣዝን ሒዝና ለውጢ ንምድራኽ ኣበርቲዕና ክንሰርሕ፣ ኣብ ጽባሕ ለውጢ ድማ ደሞክራስያዊ ስግግር ንምርግጋጽ በብዓቕምና፣ በብሞያና እጃምና ከነበርክት ክንቅረብ ከም ዝግባእ ከዘኻኽር እፈቱ። ኣብ መደምደምታ፣ ብዛዕባ እታ ኣብ ጽባሕ ለውጢ እትህነጽ ሃገረ ኤርትራ ክህልወና ዝግባእ ራእይ ብሰለስተ ምሉኣት ሓሳባት ክገልጽ እፈቱ። ሓደ፣ ዜጋ መሰረት ሃገር እዩ። ብዘይ ዜጋ ሃገር የለን። ክልተ፣ ክብረት፣ መሰል፣ ናጽነት ናይ ነፍሲ ወከፍ ዜጋ ምስ ዝሕሎ፣ ክብረት፣ መሰል፣ ናጽነት ናይ ኩሉ ዜጋ ይሕሎ። ሰለስተ፣ መጻኢት ኤርትራ ኣብ ቅዋም እትምስረት፣ ብሕጊ እትግዛእ፣ ሰብኣዊ ክብረት ዜጋታት እትሕሉ፣ ንኹሉ ዜጋ ማዕረ መሰል፣ ማዕረ ናጽነት፣ ማዕረ ዕድል እተውሕስ፣ ደሞክራስያዊ ምሕደራ፣ ፍትሕን ራህዋን እተስፍን ክትከውን ኣለዋ። ነዚ ራእይ እዚ ክውን ንምግባር፣ ነፍሲ ወከፍና ነንገዛእ ርእስና ለውጢ ኣብ ምድራኽ፣ ደሞክራስያዊ ስግግር ኣብ ምርግጋጽ ኮነ ሃገርን መንግስትን ኣብ ምህናጽ እንታይ ከበርክት እኽእል? እንታይ ክገብር ከ ቅሩብ እየ? ኢሉ ክሓትት ይግባእ። ለውጢ ምምጽኡ ስለ ዘይተርፍ፣ ኣብ ዝኾነ እዋን፣ ምናልባት ቅድሚ እቲ ንጽበዮ ግዜ ክመጽእ እውን ስለ ዝኽእል፣ ተቐሪብና ዲና ንለውጢ ዝብል ሕቶ ነፍሲ ወከፍና ናይ ገዛእ ርእሱ መልሲ ክህበሉ እዋኑ ዝኣኸለ ኮይኑ ይስምዓኒ። ጽን ኢልኩም ስለ ዝሰማዕኩምኒ ኣመስግን። ዘለኣለማዊ ሓበን ንጀጋኑ ሰማእታትና፣ ዕድመ ንናጻ ልዑላዊት ሃገረ ኤርትራ፣ ፈጣሪ ንኤርትራን ህዝባን ይባርኽ። የቐንየለይ።